بسلطانه نزستوعله ቃላት አይገልጾን ቃላት አይገልጾን ቃላት አይገልጾን ቃላት አይገልጾን ቃላት አይገልጾን ቃላት አይገልጾን እንታይ ከአሉ ኢየሱስ ዘይክሎ እንታይ ከአሉ ሄዱ ዘይትገብሮ ቤት ስልጣኑ ንዘስተውዓሎ ቃላት አይገልጾን ቃላት አይገልጾን ቃላት አይገልጾን ቃላት አይገልጾን ቃላት አይገልጾን ቃላት አይገልጾን ነምልኾ አምላኽ አማልክቲ ርእሲ ነገሥታት ዙፋኑ ሰማይ ብፍቕሪ መጺኡ ስለዝበጽሐኒ ብዙሕ ሳዒ ነይሩ ሕቶይ ዝኾነኒ ሕጂ ግን ፈሊጠ ዝመስሎ የለን ከምዚ ብፍቕሪ ፍሉይ ዓብዩ ብስልጣን ዓብዩ ብስልጣን ነምልኾ አምላኽ አማልክቲ ርእሲ ነገሥታት ዙፋኑ ሰማይ ብፍቕሪ መጺኡ ስለዝበጽሐኒ ብዙሕ ሳዒ ነይሩ ሕቶይ ዝኾነኒ ሕጂ ግን ፈሊጠ ዝመስሎ የለን ከምቲ ብፍቕሪ ፍሉይ ዓብዩ ብስልጣን ዓብዩ ብስልጣን ነምልኾ አምላኽ አማልክቲ ርእሲ ነገሥታት ዙፋኑ ሰማይ ብፍቕሪ መጺኡ ስለዝበጽሐኒ ብዙሕ ሳዒ ነይሩ ሕቶይ ዝኸብደኒ ሎሚ ግን ፈሊጠ ዝመስሎ የለን ከምቲ ብፍቕሪ ፍሉይ ዓብዩ ብስልጣን ዓብዩ ብስልጣን እንታይ ከአሉ ኢየሱስ ዘይክሎ እንታይ ከአሉ ሄዱ ዘይትገብሮ ዕቤት ስልጣኑ ንዘስተውዓሎ ቃላት አይገልጾን ቃላት አይገልጾን ቃላት አይገልጾን
አይገልጾን ቃላት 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 አይገልጾን ሃሌሉያ ቃላት አይገልጾን ቃላት አይገልጾን አይገርመንዩ አኽሎናት እንተኾነ ዘይሓልፍ መሲሉ ቅድመይ ዝኾነ ቃሉ ኸውን እምበር ንሓይሉ ሳይጥርጥሮን ዋላ ግዜ ይውሰድ ከም ኣምላኽ ሲየልቦ ልዑል በይኑ እዩ ዘይክልከል ምኽሩ ቃላቱ ዘይሓልፍ ሓያል በይኑ ሓያል በይኑ ኣይገርመንን እዩ ኣኽራናት እንተኾነ ዘይሓልፍ መሲሉ ቅድመይ ዝቖመ ቃሉ ኸውን እምበር ንሓይሉ ሳይጥርጥሮን ዋላ ግዜ ይውሰድ ከም ኣምላኽ ሲየልቦ ልዑል በይኑ እዩ ዘይክልከል ምኽሩ ቃላቱ ዘይሓልፍ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ኣይገርመንን እዩ ኣኽራናት እንተኾነ ዘይሓልፍ መሲሉ ቅድመይ ዝቖመ ቃሉ ኸውን እምበር ንሓይሉ ሳይጥርጥሮን ዋላ ግዜ ይውሰድ ከም ኣምላኽ ሲየልቦ ልዑል በይኑ እዩ ዘይክልከል ምኽሩ ቃላቱ ዘይሓልፍ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ኣይገርመንን እዩ ኣኽራናት እንተኾነ ዘይሓልፍ መሲሉ ቅድመይ ዝቖመ ቃሉ ኸውን እምበር ንሓይሉ ሳይጥርጥሮን ዋላ ግዜ ይውሰድ ከም ኣምላኽ ሲየልቦ ልዑል በይኑ እዩ ዘይክልከል ምኽሩ ቃላቱ ዘይሓልፍ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ኢየሱስ ሓያል በይኑ ሓያል በይኑ ሃሌሉያ ሓያል በይኑ ሓያል በይኑ ሓያል በይኑ ንጉስ በይኑ ንጉስ በይኑ ሓያል በይኑ ሓያል በይኑ ሓያል በይኑ ሓያል በይኑ ኢየሱስ ሓያል በይኑ ሓያል በይኑ ኣይገርመንን
ተጠመጥኩ ሰማያት ክብሬን ካዩ በምድሬ ተጠመጥኩ ምድርውን ክብሬን ካያ እግዚአብሔር good.